አርስተ ዜና ኢትዮጵያ ዞባዊ ሰላም ንኽዓስል ብቆራጽነት ትሰርሕላ ክብሉ አፈጉባኤ ባይተ ወከልቲ ህዝቢ ታገሰ ጫፎ ተዛሪቦም። መንግስቲ ንሰላም ዝሃቦ ቀዳምነት ዝነአድ ምዃኑ አባል ቤት ምኽሪ ውድብ ስምረት አይተጣዕመ ዓረዶም ገሊጾም። ካብ ዜና ወፃኢ ኣብ ቻይና ከተማ ጃንቲንግ ኣብ ሓደ ፋብሪካ ጫማ ብዘጋጠመ ሓደጋ ባራዕ ሓዊ 28 ሰባት ህይወቶም ከም ዝሓለፈ ተሓቢሩ። سلام طعنا بلي زخوركم تملكتي كمي تمسيو لك ساعات حدا خوينلو كم تلمود ما اد زينه حزنا مصينا لنا زيناتات اندامرحكم ساخم صنح دما انا ابراهيم فسام فلما حصر زيناتاتنا هون كنبل ኢትዮጵያ ዘባው ሰላም ንኽዓስል ብቆራጽነት ትሰርሕላ ክብሉ አፈጉባኤ ባይተ ወከልቲ ህዝቢ ታገሰ ጫፎ ተዛሪቦም። ዋና ትኩረቱ ኣብ መንጎ አባላት ፓርላማ ሰሙያ ሓበሬታን ሰብ መዚ መንግስትን ኣብ ዓለም ለኸ ስጋኣታት ድሕነት ዙርያ ምትሕባር ንምጉልባት ዘድሃበ ዓለም ለኸ ፎረም ድሕነትን ሓበሬታን ፓርላማ ኣብ አዲስ አበባ ይሳለጠሎም። አፈጉባኤ ታገሰ ጫፎ ኣብቲ ፎረም ከም ዝበልዎ ነዊሕ ዘመን ዘቁጠረ ልምዲ ዴሞክራሲ ዘለዋ ኢትዮጵያ ድሕነትን ሰላምን ንምርግጋጽ ብቆራጽነት እናሰርሐት ትርከብ። ኢትዮጵያ ኣብ ጽባሕ ወሳኒ ሃገራዊ መረጻ ዘካየደትሉ እዋን እናተኻየደ ዝርከብ እቲ ፎረም ዴሞክራሲያዊ ምሕደራ ንምርግጋጽ ከም ዝሕግዝ እውን ገሊጾም ኣሎም። ኢትዮጵያ ዘባዊ ሰላም ንኽዓስል ጉጅለ ግብሪ ራዕዲ ኣብ ምውጋእ ብቆራጽነት እናሰርሐት ትርከብ ዝበሉ እቶም አፈጉባኤ ዘይሕጋዊ ዝውውር ሰባት ንምክልኻልን ስደት ካብ ፍልፍሉ ንምትራፍን እውን ትኩረት ከም ዝተውሃቦ ተዛሪቦም። ሎም ዓንቲ ኣብ ሆስፒታል ራስ ደስታ ዳምጠው ንተሓከምቲ ግዚኡ ዝጠልቦ አገልግሎት ሕክምና ዝህብ ሓዱሽ ዝለዓለ ማእከል ሕክምና ሃኒጽና ንአገልግሎት ክፍቲ ገይርና ለና ክብላ ከንቲባ አዳነች አቤቤ ተዛሪበን። እቲ ነባር ሆስፒታል አዝዩ ብምዕራጉ ንተሓከምቲ ዘይምቹ ምጭንናቕ ዝነበርዎ ድሑራት መሳርሕታት ሕክምና ንተሓከምቲ ጥራሕ ዘይኮነስ ንሰብ ሞያ አገልግሎት ንምሃብ ዘይምቹን ጽሬቱ ዘይሓለወን ነይሩ እውን ኢለን። እዚ ዝኸፍአ ኩነታት ታሪክ ብምግባር አዝዩ ንጹህ ቁጡብ ውቅብ ዝኾነ በዓል 7 ደብረ ህንፃ ብመናጽ ብትሕዝትኡ አገልግሎታት ሕክምና አዝዩ ዘመሓይሽ ናይዚ ዘመን ቴክኖሎጂ ዝተማለአሉ እንትኸውን ኣብ ነባር ህንፃ ይጓሃብ ዝነበረ አገልግሎት ብዕጽፊ ዝዕቢ ማእከል እዩ ድማ ኢለን ኣለዋ። ማዕድ ዜና ኣኹም ትካተሉ ዘለኹም ተመልከቲ ሕዚ ድማ ናብ ዝርዝር ዜናታት የክሕልፈኩም። መንግስቲ ንሰላም ዝሃቦ ቀዳምነት ዝነአድ ምዃኑ አባል ቤት ምኽሪ ውድብ ስምረት አይተጣዕመ ዓረዶም ገሊጾም። እቶም ፖለቲከኛ ነዚ ዝበሉ ምስ ኢቲቪ ትግርኛ መደብ ይህን ምሂን ኣብ ዝነበሮም ጻንሒት እንትኸውን መናእሰይ ትግራይ ካብ ውሽጣውን ግዳማውን ኩናት ርእሶም ንከድሕኑ እውን ኣተሓሳሲቦም። ጌታቸው አለሞ ዘራሪቦም ኣሎ ተኻቲና ንመለስ። ቀዳማይ ሚኒስትር አብይ አሕመድ ኣብ ቀረባ እዋን ኣብ 50 ዓመት ዘበን ስራሕ መበል 30 ስሩዕ ኣኼባ ቤት ምኽሪ ወከልቲ ህዝቢ ብምርካብ ካብ ኣባላት እቲ ቤት ምኽሪ ንዝተለዓሉ ሕቶታት ምላሽን መብርህን መሃቦም
ዝዝከር እዩ ብዛዕባ እዚ ርእይቶኦም ዝሃቡ ኣባል ቤት ምክሪ ውድብ ስምረት ኣይተጣዓም ዓረዶም እቶም ቀዳማይ ሚኒስትር ብፍላይ ምስ ትግራይ ዝተተሓሓዙ ጉዳያት ኣብ ዝገለጹሉ እዋን ጉጅለ ሕወሓት ንዝፍጽሞም ትንኮያታት መንግስቲ ብትዕግስቲ ከም ዝሓለፎም ምግላጾም እዋናውን ዝነኣድን ኢሎም ኣይተጣዓመ ነዚ ዝበሉ ምስ ኢቲቪ ትግርኛ መደብ ይህን ምሂን ኣብ ዝነበሮም ጻኒሒት እዩ ብዋናነት እቲ ኣብ ትግራይ ዘሎ ዓማጽ ጉጅለ ብስም ሕወሓት ዝንቀሳቐስ ኣብ ትግራይ ዝፍጽሞ ዘሎ ልዕሊ ህዝቢ ትግራይ ዝፍጽሞ ዘሎ በደላት ግልጽ ዝገበረ ነቲ ህዝቢ ክበሃል ክሳብ ሕዚ ፌደራል መንግስቲ በቲ ጉጅለ ዝግበሩ ዝነበሩ ትንኮሳታት ወይ ከዓ ናይ ኩናት ምንቅስቃሳት ብትዕግስቲ ከም ዝሓለፎ ምእንተ ናይቲ ህዝቢ ሰላም ክበሃል ምእንተ ናይቲ ህዝቢ ምርግጋዕ ክበሃል ከም ዝኾነ ምስ ሻዕብያን ምስ ትግራይ ኣብ ኢትዮጵያ ዘሎ ዓመጽቲ ጉጅለታት ምስ ፋኖን ካልኦትን ኮይኑ ምስ ናይ ሱዳን አልቡርሃን መንግስቲ ኮይኑ ዝገብሮ ዘሎ ናይ ኩናት ጽሕተራ ስራሕቲ እውን ብግልጽ ዘብርሀ እዩ ነይሩ ድምር ኣቢልካ ትርኢ ተለኻ ሓደ ሰላም ንግግር ምይይጥ ሰላማዊ ዝርርብ ቅድሚያ ከም ዝወሃብ ሕዝቡን ህዝቢ ትግራይ ናይ ሰላምን ልምዓትን ተረባሒ ክኸውን ከምኡውን ኣብ ዝተፈላለዩ ክልላትን ከተማታትን ኢትዮጵያ ዝረኣዩ ዘለው ስራሕቲ ልምዓት ኮሪደር ኣብ ክልል ትግራይ እውን ክስስኑን ክሳለጡን ኣብቲ መድረክ ከም ዝተለዓለ ኣይተጣዓመ ኣረዲኦም ህዝቢ ትግራይ ሰላም ክረክብ ልምዓት ክረክብ ኣብ ካልኦት ክልላት ከተማታት ዝግበር ዘሎ ናይ ኮሪደር ልምዓት ክረክብ ህዝቢ ትግራይ እውን ኩለን ከተማታት ናይ ልምዓትን ናይ ምዕባልን ተጠቃሚ ክኸውን ሰላሙ ክረክብ ኣብ ትግራይ ግን ናሓፈሱ ናገፈፉ ናቀጥቀጡ ናጨወዩ ናረሸኑ ክሳብ ናብ ሱዳን ናወሰዱ ኣብ ሱዳን ዘለውን ምስ አልቡርሃን ኮይኑ ምስ ሐመቲ ናገጠመ ኣደዳ ዓረር ናይ መሐመድ ሐምዳን ዳጋሎ ዝኸውን ዘሎ ትግራዋይ ካብዚ እውን ሕዚ 43 ዝወሰድዎ ብሓፈሻ ትግራዋይ ብታሪኹ ብጣዕሚ ከቢድ ዝበሃል ኩነታት ዝገጥሞ ከም ዘሎ እዚ ካዚ ሕጋዊ ዓለም ለኻዊ ራዕዲ ፈጣርነት ምዃኑ እውን ግልጽ ዝተገበረሉ እዩ እቶም ፖለቲከኛ ወሲኾም ከም ዝሓበርዎም ቀዳማይ ሚኒስትር አብይ ኣባይ ተወከልቲ ህዝቢ ምስ ክልል ትግራይ ተተሓሒዞም ዘቕረብዎም ኣንፈታት ኣብቲ ክልል ዝርከቡ ገባራትን ምሁራትን ብኣወንታ ከም ዝተቐበልዎምን መንግስቲ ንሰላማዊ ዘተ ቀዳምነት መሃቡ ከም ዝነኣዱን ጠቒሶም ትገባር ባዕሉ ብደንብ የዳሚፅዎ ብጣዕሚ ዝገርም ክብሪ እውን ዝሓበ እዩ ነዚ ጉጅለ እዚ ዘቃልዐ እዩ ምክንያቱ ጉጅለ በነዊሕ ጉዕዞ ናብ ኩናት ተጸጊዕ ዘሎ መንግስቲ ፌደራል ከዓ ብትዕግስቲ ብዙሕ ነገር ይሓልፍ ኣሎ ንዲፕሎማሲ ቅድሚያ ይህብ ኣሎ ንሰላም ቅድሚያ ይህብ ኣሎ ንንግግር ቅድሚያ ይህብ ኣሎ ነገር ግን በቲ ዝኣረገ ግዚኡ ዝሓለፉ ናይ ስሳታት ፖለቲካ ግን ንትግራይ ምምራሕ ይኹን ኣብ ናይ ኢትዮጵያ ፖለቲካ ምስትታፍ ይኹን ብኡ ለውጢ ክተምጽእ ምፍታን ግን ዘይከውን ምዃኑ ግልጽ ዝተገበረሉ እዩ ምሁራት ናይ ዩኒቨርሲቲ ምሁራት ናይ መማሃራን ካልኦት ነበርቲ ከተማን ገጠርን ኣብ ትግራይ ዘሎ ነዚ ንግግር እዚ ብደንቢ ሰሚዕዎ ኣዳሚፅዎ እዩ ዝሃወ ገብረ መልሲ ከዓ እንደውም ብጣዕሚ ለስሊሱ ንሶም እንታይ ይጥቀምሉ ኣለዉ ትጉጅለ ፈሪሕና ሕዚ እውን ድርድር ይሓተና ኣሎ ይኸው ከምዚና በቃ ፍሪሕና ኢና ፌደራል መንግስቲ ናይ ቀዳማይ ሚኒስትር ንግግር ኮሪኢኹም ወሪኹም ናይ ፍርሒ ንግግር እዩ ዝብል ፕሮፓጋንዳ ክሰርሑ ፈቲኖም እቲ ህዝቢ ብኸምኡ ኣይተቐበሉን ንሰላም ቅድሚያ ምሃብ ናይ ኩናት መዘዝ ምፍላጥ ናይ ኩናት ጥፍኣት ተረዲእኻ ንኩናት ኣጽኒሕኻ ንሰላም ቅድሚያ ምሃብ ዓብዪ ትርጉም ከም ዘለዎ ግን ህዝቢ ተረዲእዎ እዩ ኣይተጣዓመ ዓረዶም ኣመዛዘሚ መልእኽቶም ኣብ ክልል ትግራይ ዝርከቡ ዕጡቃት ቀልጢፎም ካብቲ ዕጡቕ ሓይሊ ብምውፃእ ህይወቶም ንከድሕኑ ፀዊዖም እዚ ተዘይጊሮም ግን ናብ ሃገር ሱዳን ተወሲዶም ኣብቲ ህልው ኩናት ክስለፉ ከም ዝግበሩ ኣረዲኦም ብተመሳሳሊ ኣብ ሱዳን ዝርከቡ ሓይልታት ብሰላማዊ መገዲ ናብ ሃገሮም ክምለሱ ዝፀውዑ ክኾኑ ከለዉ ኣብ መላእ ትግራይ ዝርከቡ መናእሰይ እውን መሰሎምን ድሕንነቱን ንምሕላው ተወዲቦም ንክንቀሳቐሱ ሓቲቶም ሕዚ እውን ኣብ ሰራዊት ዘለኹም ተጋደልቲ ቀልጢፍኩም ውፅኡ ናብ ሱዳን ወሲዶም ኣደዳ ሞት ጥራሕ ገበርኩም እዮም ዓለም ኣብ ሱዳን ዝግበር ዘሎ ናይ ኣሞንጎ አልቡርሃንን ኣሞንጎ መሐመድ ሐምዳን ዳጋሎ ዝግበር ዘሎ ሕድሕዳዊ ውግእ እዩ ኣብዚ ዝሳተፍ ኣሜሪካውያን ይኹኑ ካልኦት ዓድታት ናብ ርኡይ ለውጢ ናብ ርኡይ ስጉምታት ከኣቱ እዮም ሶ እዚ ንባዕልኩም ናብ ዓለም ለኻዊ ቴሮሪስት ዓለም ለኻዊ ፈጣሪ ራዕዲ ተሰይምኩም ኣብ ሓደጋ ከይተኣቱ ኣብ ሱዳን ዘለኹም እውን ተበተኑ ናብ ዓድኹም እተው ብሑመራ ከኣቱ ይኽእሉ በመተማ ከኣቱ ይኽእሉ ብኣሶሳ ገጽ ዘለውን ከኣቱ ይኽእሉ እዮም ኣብኡ ኮንካ ፈኪርካ ኣብ ሱዳን ኮንካ ፈኪርካ ሱዳን ይስዕር ግዛዕ አልቡርሃን ይስዕር ናበልካ ኣብ ላይ ዓድኻ ዓለም ለኻዊ ፈጣሪ ራዕዲ ኮንካ ዘለዓለም ኣብ ኩናት ክነብር ተዘይኮይኑ ዝመፅእ ለውጢ የለ ኣብ ትግራይ ዘለኹም ዕጡቃት እውን ቀልጢፍኩም ልቐቑ ካብኡ ምክንያቱ ኣየድልን ኩናት ኣየድልየናን ትጉጅለ ከጥፍአኩም እዩ ንዓኻቶም ኣሰሊፉ ኣብ መወዳእታ ዕድል ተረኺቡ ኣብ ጠረጴዛ ኮፍ ኢሉ ክደራደር ይኽእል እዩ
ዝኩሉ መንእሰይ ምስ ጨፍጨፋ ክነጋገር ይኽእል ባይዘወይ እሳይ ዝደል ዘሎ ታዋና ዝኩሉ ዕግርግር ተብሎም ዘለማ ኩናት ወሊዖም ዝኾነት ቦታ ሒዞም ገለ ገይሮምስ በቃ ንዑ ተደራደሩ ተባሂሉ ተደራደር ይደል ዘሎ ዘሕለ እዚ መጥፊእ ሓይሊ እዩ እምቢ በልዎ ህዝብና ተወዲብካ እምቢ በል መንእሰይ ተወዲብካ እምቢ በል ሓራ ግበር ኣብ መቐለ ይኹን ኣብ ካልእ ከባቢታት ዘለኹም ናይ መናእሰይ ናይ መንደራት ውዳበታት ተወዲብኩም ዓርስኩም ሓራ ግበሩ እቶም ፖለቲከኛ መንግስቲን ዘርአዮ ናይ ሰላም ቆራጽነት ብምንኣድ ኣብ ትግራይ ዘለዉ ሓይልታትን መናእሰይን እውን ንሰላምን ልምዓትን ክሰርሑ ጸዊዖም ጉባኤ ሃገራዊ ዘተ ንዘበናት ዝጸንሑ ውሽጣዊ ጸገማት ንኩሉ ብዘሳተፈ ሓበራዊ ፍታሕ ዝእለሸሉ ብምዃኑ ብሃንቀውታ ንጽበዮ መድረኽ እዩ እቲ ጉባኤ ንህንጸት ሃገር ዝጠቕሙን ነታ ናይ ጽባሕ ኢትዮጵያ ቀጻልነት ዘለዋ መስመር ዝቕይሩን ፍትሓው ዝቕመጠሉን ከም ዝኾነ እውን ይተሓቢር ዘሎ ንጸብጻብ ባየ ሙላት ሙሉብርሃን ግርማይ ከም ስዕብ ክተቕርበያ ተኻቲና ንመለስ ዝተበታተኑ ሓሳባት ናብ ሓደ በመጠርናፍ ኢትዮጵያ ዝተባለት ሃገር ከብነ መባል ኣብ ውሳነ ምዕራፍ በጽሒኡ ኮሚሽን ሃገራዊ ዘተ ኢትዮጵያ ኣብ ዘተ ዝተሃነጸ ብሄራዊ ምርዳእ ሓድነታ ዝጠንከረን ሉዓላውነታ ዝተኸበረ ኢትዮጵያ ንምህናጽ ዘተኣማምን መሰረት ክኸውን እዩ ሃገራዊ ዘተን ሃገር ጸገም ዝኾኑ ጉዳያት ብቐጻልነት ንምፍታሕ መንገዲ ዝኸፍት እዩ ነዚ እውን እዩ ዜጋታት እምነቶም ኣሕዲሮም ነቲ ጉባኤ ብሃንቀውታ ዝጽበዩ ዘለው ትልቅ ሀሳብ መጥቶ ህዝቡ ተነጋግሮ ዓብዪ ሓሳብ ምዃኑ ህዝቢ ተረዲኡን ናብ ፍታሕ ምኻዱን ሃገር ከም ሃገር ንኽትቕጽል ንምግባር ዝወፅእ ኣጀንዳ ከም ቀሊል ኣይረአን የሀገራዊ ምክር ኮሚሽን እነዚህ ችግሮችን ይፈታል ብሎ ኢትዮጵያ ኮሚሽን ሃገራዊ ዘተ ጸገም ናይ ፈትሐልና ኢሉ ህዝቢ ኢትዮጵያ ይኣምን እዩ ብውልቀይ ድማ ተስፋ ገይረ ዝጽበዮ ዘተ እዩ ኮሚሽን ሃገራዊ ዘተ ዝቕጽል ዘተ ተዛዚሙ ምርኣይ ንዓየ ከም ልደተ እየ ዝቖጽሮ መድረኽ ሃገራዊ ዘተ ንኹሉ ዘሳትፍ እንትኾን ዘተኣማምን ዓወት ንኽምዝገብ ጽኑዕ መሰረት የቕምጥ እዩ ንዘመናት ዝቐጸሉ ሃገራዊ ጸገማት ብሰልጠነ መንገዲ ንፈትሓሉ ዓብይ ሃገራዊ መድረኽ እዩ ምክክሩ ላይም በአጀንዳዎች ቀረጻ ላይ ኣብ ዘተን ኣብ ኣጀንዳ ምእካምን ከም ዞባ ብርክት ዝበሉ ኣካላት ተሳቲፎም እዮም ኣብ ኣጀንዳ ተባሂሎም ኣብ ዝተፈለዩ ጉዳያት ምርዳእ ተኽኢልና ከም ሃገር ሓደ ክንኾን ኢና በዚህ ሃገራዊ ምክክር ላይ መግባባት ኣብዚ ሃገራዊ ዘተ ምርድዳእና ንልምዓትና ንሰላምና ብብርካ ሃገር ድማ ንምርድዳእ ይጠቕመና እዩ ዜጋታት ዝተፈላለዩ ሓሳባትን መሰረታዊ ሕቶታት ወላኳት ኣለዎም ሓበራዊት ገዛና ዝኾነት ኢትዮጵያ ናብ ቅድሚት ከሰጉምዋ ዝኽእሉ ፍታሕን ሓሳባት ዝወሃበሉ ዓውዲ ክብሉ እውን እቶም ሪትዋብቲ ገሊጾም እዮም ምሁራንም ስላለበት ሲቪክ ማህበሩም ስላለ ምሁራን ሲቪክ ማሕበራት መናእሰይ ዝተፈላለዩ ኣካላት ስለ ዝተሳተፉ ዓብዪ ዝኾነ ረብሓ ዘለዎ ሓሳብ ከም ምዃኑ ተስፋ ኣለኒ ስለዚ ወሳኒ ኢለ ይሓስብ ብወገነይ የሚያዋጣ ጉዳይ የሚያሻገር ጉዳይ ዘዋፀና ዘሳግረና ንሃገር ዝጠቅምን ውሳነ ምቕራብ ከም ህዝቢ ግቡና እዩ ምኽንያቱ ሃገር ያ ክትቕጽል ህዝቢ እውን እዩ ዝቕጽል ኮሚሽን ሃገራዊ ዘተ ካብ መንጎ ዝኣከቦም ኣጀንዳታት ዘተ የድልዮም ኢሉ ዝሓርዮም ጉዳያት ዕላው ዝገበረ እንትኾን 8 ሓምለ 2018 ዓመተ ምህረት ጉባኤ እቲ ዘተ ክጅምር እዩ ካብ ዝተፈላለዩ ክፋላት ማሕበረሰብ ዝተወከሉ ኣካላት ኣብ ሓባራዊ ጠረጴዛ ዘተ ብምዃን ንህንፀት ሃገር ዝጠቕሙን መስመር እታ ናይ ጽባሕ ኢትዮጵያ ዝቕይሩ ፍትሓት ከምዚኦም ተባሂሉ ተጽቢት ይግበር እዩ በጣም በጉጉት ነው የምንጠብቀው ብሃንቀውታ ኢና ንጽበዮ ዘለና ሃገራዊ ዘተ ቅልጡፍ ብዝኾነ መንገዲ ምስላጡ ሕቶ ህዝቢ ስለ ዝኾነ ኣብ ኣጀንዳኦም ተረዲኦም ንኽርእይዎን ንሕና እውን ንተግባራውነቱ ከም ንሕግዝን በዚ ኣጋጣሚ ምግላጽ ይፈቱ ምርድዳ ሓደ ስጉምቲ ከሰጉመና ካብቲ ማሊ ዝቐጸሉ ዘይምርዳእት ንጽባሕ ከይሳገሩ መሰረት ዘተነንብረሉ ዘተ ክጅምር ዝተወሰኑ መዓልታት ተሪፎም እዮም ኣብ ዝሓለፉ 8 ዓመታት ክፍልት ልዑል ወለድን ኣብ ሓፂር እዋን ዝብለስ ልቓሕ ንግድን ጠጠው ክብል ምኻሉ ብዕዳ ደኒና ዝነበረት ኢትዮጵያ ቅንዕ ክትብል ገይርዋ እዩ ምስ ዓለም ለኻዊ ኣልቃሕቲ ብዝተገብሩ ድርድራት ዕዳ መኽፈሊ እዋን ምንዋሕ ምኽኣሉ ጽዕንቶ ዕዳ ብልዑል ብርኪ ክቃለል ከም ዝኽኣል ተሓቢሩ ዘሎ ጌታቸው ባልቻዩ ዋድዎ ናዝሬት በሪ ድማ ከም ስዕብ ክተቕርበ እያ
مسمر بابور ملكة تنساي اندستري خوينو بمسأل فابريكاتات شكور عبنت متأثر حرشان فابريكان كوينو بمغرب كالوت عبيتي بروجكتات ون قلتوف عبيت نمنزا بزبل تجميرم $1 بليون نزن تبهل كابلك احتي وزاي توسيدوم عبت اوان زتسمع دمسي تسفا كبزبلا نيروم زوم $1 بليون زتهانزو بروجكتات استتلم اللوم فراخي فريو تاريفهم كاب تثبيت وحدا مهرتي كاب تسفو استحاتا اتاو خوينم أتاو تسفاخي متى نايتلقاح ولد جنا كاب علتنا بعلت النوسخ خيديوم. EPRDF showed that scale without sequencing, financing, and without the involvement of private sector debt, it rarely lasts. زمن إحدق زرعينا قدميت نزقبوهم بمقدام فاينانس تزيجيرنا زفرولك انتزي ساتيفنا نوصدو الأحزلاء ربحا كم زي مزيوم. ناي زمن إحدق نشتي عبنت تنرئي زفر شكور عبز هاجر عبز حلفو 25 عامتات كابز تتكبرو عبيتي تلمتات حدا يو بزح جنزب فسيسو الليو وصيتو جنا كم نفلتو يو ني بروجكت كراز حدنت بحدا $1 بليون وصاي تغريو كوينو جنا كساب حزي اي تزازمن كوربوريشن شكور زوسدو كلتنت بحدا $1 بليون لقح كساب حزي اي تملسن فابريكا شكور والقايت نمززام جنا 42 بليون بريدليوم كمزاتهم زامسلون بروجكتات إثيوبيا نابزي تدلي صعنتو عدا أتيم ويم هاجراو لوطي قاعدن تخون منجست مدمار بصعنتو عدا حقواز قوبت هاجر مركاب تجددو شعنشعو نقص الولدو شيخ معدا اي ورسن بمبال استفلالي سقمتات ريفورمتات قطبا موسى جميريوم ባለፉት 8 ዓመታት $1 ኮመርሻል ሎን አልተበደርንም ማለት እንዴት ቀለል ይላል ብዙ አፍሪካ ሀገራት እኮ ኮመርሻል ሎን ተበድረው ብድር ደሞዝ ይከፍላሉ أب زحلفو 8 عمتات $1 كوميرشال لون أيتلقحنان مالت كمي قليل يخون بزحت هاجرات أفريقيا كو كوميرشال لون تلقحن مهيائيين زخفلام نحنا قنا نلمعاتقون عيدلن إنالنام زي عبيو سانيوم كوميرشال لون نمردا بابور إثيوبيا تعذبوم كابزي ناب جوبتي زرقحنا بابور سرح وديو نسرحتنياتات دوموز مكفال كيك على كحتي جنزب أمسو إلمنام عدا خلق زي بخفل يترحينكن بزاتوني قال اليوم مسا علم لخا على كحتي برتع زتتاتن دردراتن بمكياد من كعدا خمون شقشقات عدا تاقيرميام የማክሮ ኢኮኖሚ ማሻሻያ ሪፎርምን ተከትሎ ሪፎርም መሐሽ ማክሮ ቁጠባ ሲዒቡ ምስ ክሪኤተር ኮሚቴ ጉጅለ ዒስራን አለቃሕቲ ጉጅለ ኢትዮጵያ ሰፋሕቲ ዘተታት ተገይሮም እፎይታ ዕዳ ወይ ሽግሽግ ኣብ ንረኽበሉ ስምምዕነት ብርኪ መርሆ ዝበፅሕናሉ እዩ እዚ ጽዕንቶ ዕዳ ኣብ ምንካይ መዳይ ብጣዕሚ ዓብይ ውፅኢት ዝመጻሉ እዩ ኢትዮጵያ ሕዚ በጽዕንቶ ዕዳ ዝጎበጽ ሕዋን ናቐነዐ ልቃሕ ምምላስ ዘይትኽእል ዝብል ተውሃባሽም እናተልዓለላ እዩ ኢትዮጵያ የነበረባት ዕዳ ከአጠቃላይ ጂዲፒዋ ሲነጻጸር ከ50 ኢትዮጵያ ዝነበራ ዕዳ ምስ ሓፈሻዊ GDPA እንተነጻጸር ልዕሊ 50 ሚእታዊ ስለዝነበረ ኣብ ቀይሕ ውሽጢ ኢትዮጵያ ተወሳኺ ዕዳ እንተትወስድ ንምኽፋል ክትጽገምያ እዩ ነይሩ እቲ ክርክር በቲ ሰራሕናዮ ሪፎርም ኣብ ኣፍሪካ ውሽጢ ዓብይ ቁጠባ ካብ ዘለወን ናብ ሓምለዋይ ካብ ዝኣተወ ቁጠባ ሓደ ናትና እዩ እንታይ ማለት እዩ ዕዳ ኢትዮጵያ ትሕቲ 45 ሚእታዊ ኮይኑ ኢትዮጵያ ብተፈልፍሎ ሃፍቲ ክትከፍል ትኽእልያ ዝብል እምነት ኣብ ዓበይቲ ትካላት ፋይናንስ ፈጢሩ እዩ ኣብ ሓፂር እዋን ዝምለሱ ልቕሓት ንግዲ ካብ ምውሳድ ምቁጣብ ግዜ ክፍሊት ነባር ልቕሓት ምንዋሕን ማሕወር ማክሮ ቁጠባ ምትዕራይን ዝኣመሰሉ ስጉምታት ጥዕና ቁጠባ ኢትዮጵያ መሊሶም ዘመዓራረዩ እዮም حزدما ناب زين عداغاتاتنا كنسجر تملكتنا إثيوبيا بمعاقف نصا نقد زوا أفريقيا بزي بلا فرياتات وصاي نقدا ناب وصاي ملاخ جميرا كبل منستر نقدن زوا متسارن افليطلم اتي منستر تاشعاي سيكتر مدارك تاكلات غوايو اب كتما حواسا انا كايد يركب منستر نقدن زوا متسارن كاساون غوفي ابتي مدركم زبلو إثيوبيا أب 2018 بجت عمت كاب عود نقد وزاي $9.4 بليون آتاوي نمركب حسيبام
11 ቢልዮን ዶላር ኣዕዊታ ኢሎም ዝተመዝገበ ኣታዊ ኢትዮጵያ ብመንጽር ዘለዎ ዓሚቕ ዓቕሚ ዝተርፎ ይኹን እምበር እቲ ዓወት ናይ መንግስቲ ቆራጽነት ፖሊስን ስራሕ ምውዳድን መውፅእን ውፅኢት ከም ዝኾነ ተዛሪቦም ኣብቲ በጀት ዓመት ኣብ ኣገልግሎት ዲጂታላይዜሽን ዕግበት ኣገልግሎት ማሕበረሰብ ንግዲ ምድንፋዕን ኣብ ምርግጋዕ ዕዳጋን ዓወት ከም ዝተመዝገበ ድማ ወሲኾም ገሊጾም መገዲ ኣየር ኢትዮጵያ ናብ ከተማ ሚዛን ኣማን ዝገብሮ በረራ ሎሚ ኣጀሚሩ እቲ መገዲ ኣየር ናብ ከተማ ሚዛን ኣማን ኣብ ሰሙን 3 መዓልቲ በረራ ዝገብር እንትኸውን እዚ ድማ ነቲ ማሕበረሰብ ምቹውን ቅልጡፍን ኣገልግሎት ትራንስፖርት ንምቕራብ ዘኽእል እዩ ተባሂሉሎም ኣብቲ መጀመሪ መርሃ ግብሪ ማኔጂንግ ዳይሬክተር ኤርፖርታት ግሩፕ መገዲ ኣየር ኢትዮጵያ ጌታሁን ኣደራም ዋና ተጸዋዒ መንግስቲ ክልል ደቡብ ምዕራብ ኢትዮጵያ ፍቅሬ ኣማንን ካልኦት ኣመራርሓን ተረኺቦም ኣብ በረራ ውሽጢ ሃገር ኣድማስ በረራኡ እናስፍሐ ዝርከብ እቲ መገዲ ኣየር ኣብ ቀረባ እዋን ናብ ከተማ ደብረ ማርቆስ በረራ ከም ዝጀመረ ይፍለጥ ካብ ዜና ወጻኢ ኣብ ደቡብ ምብራቕ ቻይና ከተማ ጂንጂያንግ ኣብ ሓደ ፋብሪካ ጫማ ብዘጋጠመ ሓደጋ ባርዕ ሓዊ 28 ሰባት ህይወቶም ከም ዝሓለፈ ተሓቢሩ እቲ ሓደጋ ሓዊ ኣብ ህንፃ ሆይቶንግ ፋትዌን ዝተፈጥረ ኮይኑ እቲ ሓዊ ኣብ ዝተለዓለሉ እዋን ኣስታት 240 ዝኾኑ ሰራሕተኛታት ኣብቲ ህንፃ ከም ዝነበሩ ድማ ተገሊጹሎም ፕሬዚዳንት ቻይና ሺ ጂንፒንግ ብዛዕባ እቲ ፍጻመ ብዝሃብዎ መግለጺ እቲ ሓደጋ ኣዝዩ ከቢድ ጉድኣት ከም ዘስዓበዮም ገሊጾም ዘሎም እቲ ሓዊ ብቕልጡፍ ንምቁፅጻርን ህጹጽ ስራሕቲ ምድሓን ህይወት ንምክያድን ልዕሊ 500 ኪላታት ኣብቲ ቦታ ከም ዝተዋፈሩ ድማ ተገሊጹሎም ቶም ፕሬዚዳንት መንቀል እቲ ሓደጋ ብቕልጡፍ ክምርመርን ነቲ ዝተፈጥረ ጉድኣት ሓላፍነት ዘለዎም ወገናት ድማ ብጽኑዕ ሕጋዊ ተሓታትነት ክወስዱሎምን ትእዛዝ ሂቦም ክብል ቢቢሲ ጸብጺቡ ተመልከቲ ማድ ዜና ቅድሚ ምዛምናይና ቀንዲ ዜናታትና ኩን ክነብል ኢትዮጵያ ዞባዊ ሰላም ንኽዓስል ብቆራጽነት ትሰርሐላ ክብሉ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ተዛሪቦም መንግስቲ ንሰላም ዝሃቦ ቀዳምነት ዝናኣድ ምዃኑ ኣባል ቤት ምክሪ ውድብ ስምረት ኣይተጣዕመ ዓረዶም ገሊጾም ካብ ዜና ወጻኢ ኣብ ቻይና ከተማ ጂንጂያንግ ኣብ ሓደ ፋብሪካ ጫማ ብዘጋጠመ ሓደጋ ባርዕ ሓዊ 28 ሰባት ህይወቶም ከም ዝሓለፈ ተሓቢሩ ባርከስ ተመልከቲ ማዕድ ዜና በዘይዛዘም ስለምቅታልኩም ኣዜና ነመስግን ሰላም